ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሓሙስ 28 ሓምለ ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ኣለኹ። ጴጥሮስ መንግስቴ። ኣርእስተ ዜና። ኣብ ትሕቲ ኮሜሳ ዝነጥፍ ፌደሬሽን ማሕበራት ደቂ ኣንስትዮ ኣብ ዋኒን ኣብ ኣስመራ ዋዕላ የካይድ ኣሎ። ሚኒስትሪ ትምህርቲ ብቕዓት መምህራን ክብ ንምባል ይሰርሕ ከም ዘሎ ሓቢሩ። ኣዛዚ ማእከል ስልጠና ሃገራዊ ኣገልግሎት ንኣባላት 35 ዙርያ ሰናይ ናይ ትምህርትን ስልጠናን ግዜ ተመንዩ። ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ናህሪ ዋጋታት ሃለኽትን ነዳድን ሃገራት ምዕራብ ምዃነን ሩስያ ወቒሳ። ሰሜን ኮርያ ሉዓላውነታ ንምውሓስ ኒውክሌሳዊ ፈተነ ከተካይድ ከም ትኽእል ኣጠንቂቓ። ኤውሮፓዊ ሕብረት ንትግባረ ኒውክሌሳዊ ስምምዕ ኢራን ብዝምልከት እማመ ከም ዝነደፈ ሓቢሩ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 15 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሾም ድማ ክልተ ማይተመናይ፣ ክልተ ደንበ ሰምበል፣ ክልተ ገጀረት፣ ክልተ ማእከል ከተማ፣ ክልተ ባጽዕ፣ ሓደ ድማ ኣብ ማይ ጨወት፣ ኣባሻውል፣ ሰምበል፣ ዓመጽን ሰገነይትን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9995 በጺሑ ኣሎ። 9784 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 108 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 28 ሓምለ 2022። ኣብ ትሕቲ ኮሜሳ ዝነጥፍ ፌደሬሽን ማሕበራት ደቂ ኣንስትዮ ኣብ ዋኒን ኣብ ኣስመራ ዋዕላ የካይድ ኣሎ። ሎሚ ንዝተኻየደ መኽፈቲ ስነ ስርዓት ጋዜጠኛ ሳሙኤል ሃብተሚካኤል ተኸታቲልዎ ኣሎ። ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ወከልቲ ኤርትራ፣ ሶማልን ጅቡትን ዝተሳተፍኦ ክፍለ ዞባዊ ዋዕላ ፌደሬሽን ማሕበራት ደቂ ኣንስትዮ ኣብ ዋኒን ኮሜሳ፣ ሎሚ 28 ሓምለ ኣብ ኣዳራሽ ሃገራዊ ኮንፌደሬሽን ሰራሕተኛታት ኤርትራ ተኸፊቱ። ሚኒስተር ሕርሻ ኣቶ ኣረፋይነ በርሀ ብዘስምዖ መኽፈቲ ቃል፣ እቲ ተፈጢሩ ዘሎ መድረኽ ኣብ ቁጠባዊ ዕብየት ደቂ ኣንስትዮ፣ ብሓፈሻ ድማ ኣብ ሕብረተሰብ ደራኺ ከም ዝኾነ ብምጥቃስ፣ ብውዱብ ኣገባብ ምስ ዝካየድ፣ ኣብ መንጎ ሃገራት ንዘሎ ተመክሮ ናይ ምልውዋጥ ዕድል ንምዕዛዝ ሓጋዚ ተራ ከም ዝህልዎ ገሊጹ። ጸሓፊት ማሕበር ኣብ ንግዳዊ ሕርሻ ዝነጥፋ ኤርትራውያን ደቂ ኣንስትዮ ወይዘሮ ሰለማዊት መኮነን ድማ፣ ዕላማ ናይቲ ዋዕላ ንቁጠባዊ ብልጽግና ኣፍሪቃውያን ደቂ ኣንስትዮ ዘጎሳጉስን ዘተባብዕን ንጥፈታት ብምክያድ፣ ሸቶታት ናይቲ ፌደሬሽን ዘስምሩ ውጽኢታውያን ዕዮታት ንምብርካት ከም ዝኾነ ሓቢራ። ኣብ ኮሜሳ ዋና ኣካያዲት ስራሕ ፌደሬሽን ደቂ ኣንስትዮ ኣብ ንግዲ ወይዘሪት ሩት ነጋሽ ትኔሪን ኣብ ዝሃበቶ ሓበሬታ፣ ኣበርክቶ ኣባልነት ኤርትራ ኣብዚ ዞባዊ ጽምዶ ቀሊል ከም ዘይኮነ ብምጥቃስ፣ ብመጠንቲ ኤርትራ እትገብሮ ኣበርክቶ ኣብ መጻኢ ኣብ ቁጠባዊ ርእሰ ምርኮሳ ደቂ ኣንስትዮ ዘተኮሩ ጎስጓሳት ብምክያድ፣ ንብርክት ዝበላ ትካላት ምስ ዞባውን ዓለማውን ንግዲ ንጥፈታት ዝተኣሳሰሩ ዕማማት ኣብ ውጥን ከም ዘለዉ ኣብሪሃ። ኣብ ውሽጢ ሃገርን ኣብ ኮሜሳ ሃገራት፣ ብኣፍሪቃ፣ ብዓለም እውን እቲ ዕዳጋ ንምኽፋት እዩ ማለት እዩ። እቲ ስራሓት ዝገብርኦ ዘለዋ ተጠርኒፈን ስለ ዝኸዳ ዘለዋ ከዓ ብሉጽ ብሉጽ ዝኾነ ስልጠናታት ይወስዳ ኣለዋ። ሃኮሰአ፣ ሃማማተአ፣ ሃማደአ እውን ስልጠናታት የካይዱ። ሚኒስትርታት እውን፣ ሚኒስትሪ ዕዮ፣ ሚኒስትሪ ሕርሻ፣ ሚኒስትሪ ንግዲ በብወገናቶም እውን ብዙሕ ስልጠናታት የካይዱ። ሕጂ እቲ ዝዓበየ እንታይ እዩ? እቲ ዘሎ ፍልጠት ወይ እቲ ኢንፎርሜሽን ክበጽሐን፣ ፖሊሲ ናይ ሃገር እንታይ ይመስል፣ ፖሊሲ ናይ ኮሜሳ እንታይ ይመስል፣ ብኣፍሪቃ ሃገርን ብዓለምን ንንግዲ ክትዳሎ ከለኻ ዘድልየካ ነገራት። ሕጂ ባይታ ብዙሕ ስራሕ እዩ ክስራሕ ጸኒሑ። ብሕርሻ ብሕልፎ ትሪኦ ከለኻ ውጽኢት ዓሳን ውጽኢት እዚ ግሪን ኢኮኖሚ፣ ብሉ ኢኮኖሚ ንብሎ፣ ኣብ ኤርትራ ስኒ ብዙሕ ነገር ሰጒምና ኣለና ኢና ንብል። ኤርትራ ስልጠና ናይ ሰብ ብዙሕ ስለ ተካይድ፣ ትምህርቲ ይኹን እቲ በብዝኸይድ ስልጠናታት ብዝዓበየ ሰጒምና ኣለና። ካብቲ ሰጒምናዮ ዘለና ከዓ እተን ካልኦት ሃገራት ይርእዮ ኣለዋ እቲ ናህና ፍሉይነት ወይ ከዓ እቲ ንገብሮ ዘለና ስራሓት ሕጂ ኣብኡ ተሳተፍቲ ንክኾና እየን እዛ ሳመት ኣብዚ ንመጀመርታ ግዜ እያ ትካየድ ዘላ። ኣብ ሚኒስትሪ ንግድን ኢንዱስትሪን ዳይረክተር ክፍሊ ንግዲ ወጻኢ ወይዘሮ ዘፈረ ወርቅ ፍስሃየ ድማ፣ ብፍላይ ኣብተን ቁጠበአን ኣብ ደቂ ኣንስትዮ ዝምርኮስ ስድራ ቤታት ኣተኲርካ ብዙሕ ምስራሕ ከም ዘድሊ፣ ነዚ ንምትግባር ድማ መንግስቲ ኤርትራ ኣብ ሽቕለት ንዝዋፈራ ደቂ ኣንስትዮ ካብ ኩሉ ዓይነታት ኣድልዎ ዝከላኸል ኣዋጃት ኣውጺኡን ምስ ኣህጉራዊ ደረጃታት ዕዮ ዝሳነ ሸውዓተ ቀንዲ ውዕላት ኣጽዲቑን ማዕርነት ደቂ ኣንስትዮ ኣብ ቦታ ስራሕ ንምርግጋጽን ንምውሓስን ይነጥፍ ከም ዘሎ ኣብሪሃ። ወኪል ሃማደኤ ኣብ ላዕለዎት ትካላት ትምህርትን ዞባ ሳዋን ወይዘሮ ዮሃና ተወልደ ብወገና፣ ሃማደኤ ምስ መሻርኽቲ ኣካላት ተዋሃሂዱ ዓቕምን ብቕዓትን ደቂ ኣንስትዮ ዘማዕብሉ ዝተፈላለዩ ስልጠናታት ክውድብ ምጽንሑ ብምግላጽ፣ ቁጠባዊ ዕብየት ደቂ ኣንስትዮ ንምርግጋጽ ብቐጻሊ ከም ዝድፍኣሉ ኣረዲኣ። ኣብ መወዳእታ ተጋባእቲ ኣብ ኣዳራሽ ማሕበር ሞያውያን ሕርሻ ንዝቐረበ ምርኢት ብኤርትራውያን ደቂ ኣንስትዮ ዝፈረየ ምህርቲ ሕርሻን ኢደ ስርሓትን ተዓዚበን። ፌደሬሽን ማሕበራት ደቂ ኣንስትዮ ኣብ ዋኒን ኮሜሳ 21 ኣባል ሃገራት ዝሓቁፍ ኮይኑ፣ ኣብ ክፍለ ዞባ ቀርኒ ኣፍሪቃ ድማ ንኤርትራ፣ ጅቡቲ፣ ኢትዮጵያ፣ ሶማልን ሱዳንን ዘጠቓልል እዩ። መንግስቲ ምዕሩይ ዝርግሐ ዕድላት ትምህርቲ ንምርግጋጽ ካብ ቀዳምነታቱ ገይሩ ክሰርሓሉ ዝጸንሐ ዕማም እዩ። ኣብ ቁጽሪ ኣብያተ ትምህርትን ተሳታፍነት ተምሃሮን ተመዝጊቡ ዘሎ ዕቤት ውጽኢት ዝግበር ዘሎ ወፍሪ እዩ። ብቕዓት መምህራን ክብ ንምባል እውን ክስራሕ ጸኒሑን ኣሎን። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ሚኒስትሪ ትምህርቲ፣ ትምህርቲ ንኹሉ ኣብ ኩሉ ብዝብል መትከል፣ ናይ መጻኢ ምዕባለታት ኣብ ግምት ዘእተዉ መደባት ሓንጺጹ፣ ኣብ ምምዕባል ዓቕሚ ሰብ ዘተኮረ ጻዕርታት የካይድ ከም ዘሎ ሓቢሩ። ኣብቲ ሚኒስትሪ ዳይሬክተር ጨንፈር ምምዕባል ዓቕሚ ሰብ ኣቶ ግርማይ ገብረህይወት ምስ ኤሪና ኣብ ዘካየዶ ቃለ መሕትት፣ ምዕሩይ ዝርግሐ ዕድላት ትምህርቲ ምርግጋጽ፣ ዝርግሐ ቅድመ ትምህርቲ ምስፋሕ፣ ሰበኽ ሳግማዊ ህይወት ኣብ ዘሕልፉ ዜጋታትን ፍሉይ ኣተኩሮ ኣብ ዘድልዮም ቆልዑን ኣድሂብካ ምስራሕ፣ ትምህርቲ ንኹሉ ዜጋ ብነጻ ምብጻሕ፣ ውፉያትን ብሉጻትን መምሃራን ምፍራይ፣ ከምኡ እውን ትምህርቲ ብዓይነቱ ብቑዕን ብሉጽን ክኸውን ምጽዓር ካብ ቀንዲ ዕማማት ምዃኖም ብምጥቃስ፣ ንትግባረኦም ብዝለዓለ ይስራሕ ከም ዘሎ ገሊጹ። ብዝተፈላለየ ምኽንያት ዝርግሐ ትምህርቲ ዘይበጽሖ ከባብታት ከም ዝበጽሖ ምግባር ቀዳምነት ምሃብ፣ ከምኡ ኸዓ ቆልዑ ንኸይመሃሩ ዝኾነ ዕንቅፋት ዘሎ ንዕኡ ንምውጋድ ምጽዓር፣ ካልእ እውን ምዝርጋሕ ጥራሕ ዘይኮነ ምዕሩይ ዝኾነ ምክፍፋል ናይ ጸጋታት እውን ከም ዝህሉ ምግባር ማለት እዩ። ነዚ ፖሊስን ስትራቴጂን ምርኩስ ብምግባር ካብ 1991 ክሳብ 2022 ኣብ ዘሎ እዋን ኣብ ቁጽሪ ኣብያተ ትምህርቲ ንዝተራእየ ዕቤት ብዝምልከት ኣቶ ግርማይ ኣብ ቅድመ ትምህርቲ ብ39.4 ሚእታዊት፣ ኣብ መባእታ ብ175.1 ሚእታዊት፣ ኣብ ማእከላይ ደረጃ ብ564.6 ሚእታዊት፣ ኣብ ካልኣይ ደረጃ ድማ ብ336 ሚእታዊት ከም ዝኾነ ብምግላጽ፣ ጎኒ ጎኒ እዚ ቁጽሪ መምሃራን ኣብ ቅድመ ትምህርቲ ብ746.3 ሚእታዊት፣ ኣብ መባእታ ብ194.1 ሚእታዊት፣ ኣብ ማእከላይ ደረጃ ብ573.1 ሚእታዊት፣ ኣብ ካልኣይ ደረጃ ድማ ብ353 ሚእታዊት ከም ዝዓበየ ኣብሪሁ። ኣብ ምሕደራዊ ስራሕ ዝነጥፉ ከይጸብጸብካ ኣብ ደረጃ ሃገር ልዕሊ 21,000 መምሃራን ኣብ ስራሕ ተዋፊሮም ኣለዉ ዝበለ ኣቶ ግርማይ፣ 32.8 ሚእታዊት ናይ ሰርቲፊኬት፣ 25.9 ሚእታዊት ናይ ዲፕሎማ፣ 14.8 ሚእታዊት ድማ ናይ ቀዳማይ ዲግሪን ልዕሊኡን ደረጃ ትምህርቲ ዘለዎም ምዃኖም ኣፍሊጡ። ደረጃ መምህር ኣብ ዝምልከት፣ ኣብ መሰረታዊ ትምህርቲ ወይ ቤዚክ ኤጁኬሽን፣ ቅድመ ትምህርቲ፣ መባእታን ማእከላይን ደረጃ ዝምህሩ መማህራን ከም መበገሲ ብዲፕሎማ ደረጃ ክኸውን ኣለዎ። ኣብ ካልኣይ ደረጃ ኸዓ ብቐዳማይ ዲግሪ ክኸውን ኣለዎ። ኣብ ቴክኒካውን ሞያውን ካልኣይ ደረጃ ብዲግሪ ኮይኑ ግን መምስ ሞይኦም ዝኸይድ ዓቕሚ ናይ ሞያዊ ክእለት ክህልዎም ኣለዎ። ኣብዚ እዋን እዚ ኣብ ምምህርና ጥራሕ ዝሳተፉ ዘለዉ፣ ኣብታ ክላስ ጥራሕ ዝምህሩ ማለት እዩ፣ 21,131 መማህራን ኣለዉ። ደረጃ መምሃራን ንምምዕባል እውን ምስ ኣብ ምስልጣን መምሃራን ዝነጥፍ ኮማዊ ኮሌጅ ትምህርቲ ኣስመራን ካልኦት ትካላትን ብምትሕብባር ብናይ ድሕረ ምረቓ ትምህርቲ ናይ ዲግሪን ዲፕሎማን ትምህርቲ ይወሃብ ከም ዘሎ፣ ውጽኢቱን ቀጻልነቱን ንምርግጋጽ ድማ ከም ዝስራሕ ኣብሪሁ። ኣብ ኮማዊ ኮሌጅ ትምህርቲ ካብ 91 ክሳብ 2019 11,086 ብሰርቲፊኬት ሰልጢና። ብዲፕሎማ ከዓ 306 ኣፍርያ ማለት እዩ። ካልእ ኣብ ወፃኢ ሃገራት ብምስዳድ ብማህደረ ትምህርቲ ዝተማህሩ ከዓ መብዝሕትኦም ኣብ ኤውሮጳን እስያን ኣፍሪቃን ኮይኖም 132 መማህራን ናይ ድሕረ ምረቓ ሰርቲፊኬትን ናይ ሰርቲፊኬትን ደረጃ ተማሂሮም፣ 56 ብዲፕሎማ ሰልጢኖም፣ 20 ብዲግሪ ሰልጢኖም፣ 133 ብማስተርስ ሰልጢኖም፣ 53 ብድሕረ ምረቓ ዲፕሎማ ሰልጢኖም፣ ሰለስተ ብዶክተሬት ሰሊጦም ማለት እዩ። ኣቶ ግርማይ ኣስዒቡ፣ ትምህርቲ ቋንቋ ኣደ ኣብ ዕቤትን ዝርግሐን ዓይነታት ትምህርቲ ርኡይ ኣበርክቶ ስለ ዘለዎ፣ ኣብ መምህርና ዝሳተፍ ዘሎ ዓቕሚ ብሓፈሻ፣ ኣብ ትምህርቲ ቋንቋ ኣደ ዝሳተፉ ድማ ብፍላይ፣ ዓቕሚ ዝድልብሉ ባይታ ንምፍጣር ቀጻሊ ጻዕሪ ይካየድ ከም ዘሎ ኣነጺሩ። ኣብ ሚኒስትሪ ትምህርቲ ዳይሬክተር ጨንፈር ምምዕባል ዓቕሚ ሰብ ኣቶ ግርማይ ገብረህይወት ኣብ መወዳእታ፣ ወላ እኳ ብድሆታት እንተሎ፣ ድልዱል መሰረት ተነቢሩ ስለ ዘሎ፣ ዝርግሐ ትምህርቲ ናብቲ ገና ኣገልግሎት ዘይረኸበ ክፋል ሕብረተሰብና ንምስፋሕ፣ ብቑዓት ናይ ቋንቋ ኣደ መማህራን ንምድላውን ዝርግሐ መደባት ቅድመ ትምህርትን ንምርግጋጽን ዓብዪ ቆላሕታ ተዋሂቡ ከም ዝስራሓሉ ኣረጋጊጹ። ናይ 11 ክፍሊ ትምህርቶም ክከታተሉ ዝሓገዩን ዝሓለፉን ተምሃሮ ናይ 12 ክፍሊ ትምህርቶም ንምዝዛምን ሃገራዊ ግቡኦም ንምፍጻምን ካብ 12 ክሳብ 25 ሓምለ ከካብ ዞባኦም ነቒሎም ሳዋ ከም ዝኣተዉ ዝፍለጥ እዩ። ሎሚ ድማ ኣብ ሳዋ ብዛዕባ ዝጸንሕሉ ናይ ሓደ ዓመት ናይ ትምህርትን ስልጠናን እዋን መብርሂ ተዋሂብዎም። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ንዘዳለዎ ዜናዊ ትሕዝቶ ሊድያ ተኽለማርያም። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ምስ ኣባላት 35 ዙርያ ኣብ ዝገበሮ ርክብ ሰናይ ናይ ትምህርትን ስልጠናን ግዜ ተመንዩሎም። ኣብቲ ሎሚ 28 ሓምለ ዝተኻየደ ርክብ ኮሎኔል ደበሳይ መንግስቲ ፈጢርዎ ንዘሎ ሰፊሕ ናይ ትምህርትን ስልጠናን ዕድላት ብግቡእ ተጠቒሞም ኣካዳሚያውን ሞያውን ብቕዓቶም ብምብራኽ ከምኡ እውን ሃገራውን ዜግነታውን ኣረኣእያ ብምምዕባል ሃገሮም ክሃንጹን ልኡላውነታ ከኽብሩን ብንቕሓት ክነጥፉ ኣዘኻኺሩ። ምውራዶም ንሳዋ ክልተ ዓበይቲ ዕላማታት ማለት ምዝዛም ናይ 12 ክፍሊ ኣካዳሚያዊ ትምህርትን ምፍጻም ሃገራዊ ግቡእን ከም ዘጠቓልል ጠቒሱ ድማ ግቡእ ኣካላውን ስነ ኣእምሮኣውን ምድላዋት ዝገበርሉ ስለ ዝኾኑ ብዓወት ከም ዝዛዝምዎ ጽኑዕ እምንትኡ ገሊጹሎም። ህዝቢ ኤርትራ ንዝሓለፎ ከቢድ መድረኻትን ዝኸፈሎ ረዚን ዋጋን ብምጥቃስ ነፍሲ ወከፍ ወለዶ በብናቱ ምዕራፋት ታሪኽ እዩ ዝሓልፍ ዝበለ ኮሎኔል ደበሳይ ሓድሽ ወለዶ ደረጃ ንቕሓቱን ፍልጠቱን ብምብራኽ ሃገራዊ ራእይ ንምስማር ክሰርሕ መድረኻዊ ተልእኾ ከም ዝኾነ ኣስሚሩሉ። ኣብ መወዳእታ ድማ ኣብ ሳዋ ኣብ ዝጸንሕሉ ናይ ሓደ ዓመት እዋን መንግስቲ ኩሉ ዘድልዮም ቀረባት ኣዳልዩሎም ከም ዘሎ ብምርግጋጽ ንዝወሃቦም መምርሒታት ብግቡእ ተኸቲሎም ብሩህ መጻኢኦም ዘውሕስሉን ሃገራዊ ጥምረት ዝድርዕሉን ድልዱል መሰረት ከንጽፉ ተላብዮም። ኣባላት መበል 35 ዙርያ ሃገራዊ ኣገልግሎት ኣብ ዝሃብዎ ርእይቶ ብህዝብን መንግስትን ዝግበረሎም ሓለፋታት ከም ዝርድኦም ብምጥቃስ ብሓድሕዳዊ ፍቕርን ምትሕልላይን ከምኡ እውን ብትግሃትን ተወፋይነትን ድርብ ዕላማታት ሳዋ ንምስማር ዘለዎም ድልውነት ኣረጋጊጾም። ገስጋስ መደባት ልምዓት ብኣካል ንምዕዛብን ዓቕሞም ዘፍቅዶ ኣበርክቶ ንምግባርን ብጥርኑፍ ካብ ሃገረ ኩዌት መጺኦም ዑደት ዘካይዱ ዘለዉ ወከልቲ ማሕበረ ኮም ኤርትራ ዝተፈላለዩ ንጥፈታት ኣሰላሲሎም። እቶም መንእሰያትን ወለድን ዝርከብዎም ኣስታት 40 ኤርትራውያን ብ26 ሓምለ ኣብ መቓብር ሓርበኛታት ኣስመራ ፈልስታት ኣግራብ ክተኽሉ እንከለዉ፣ ብ28 ሓምለ ድማ ትሕዝቶ ሃገራዊ ባንክ ደም ንምስሳን ደም ለጊሶም። ኣቦ ወንበር ማሕበረ ኮም ኤርትራውያን ነበርቲ ኩዌት ኣቶ ሳልም ሳፊ ንኤሪና ኣብ ዝሃቦ ሓበሬታ፣ እቲ ብጥርኑፍ ንመጀመርታ እዋን ኣብ ሃገሮም ዝገብርዎ ዘለዉ ዑደት መርኣያ ናይቲ ኤርትራዊ ኣብ ዝሃለዎ ይሃሉ ምስ ህዝቡን ሃገሩን ዘለዎ ጽኑዕ ምትእስሳር ከም ዝኾነ ብምጥቃስ፣ ኣብ መቓብር ሓርበኛታት ዝተኸልዎ ፈልስታት ብቑጽሪ ውሑድ እኳ እንተኾነ ረዚን መልእኽቲ ግን ከም ዘለዎ ገሊጹ። ኣብቲ ናይ ልግሲ ደም መደብ ዝተሳተፉ ድማ ኣብ ሃገሮም ዝገብርዎ ዘለዉ ዑደትን ዘሰላስልዎ ንጥፈታትን ኣካል ምውርራስ ሃገራዊ ክብርታት ከም ዝኾነ ብምግላጽ፣ ሃገርን ቤተሰብን ንምብጻሕ ዝመጹ ወገናት ኩሎም ክስዕብዎ ኣዘኻኺሮም። ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ብወገኑ፣ ኤርትራውያን ነበርቲ ኩዌት ደም ብምልጋስ ህይወት ዜጋታት ንምድሓን ሓላፍነት ነፍሲ ወከፍ ዜጋ ምዃኑ ተገንዚቦም ንዝወሰድዎ ተበግሶ ሞጊሱ። ዜና መስዋእቲ። ኣባል ስታፍ ምምሕዳር ሚኒስትሪ ምክልኻል ገዲም ተጋዳላይ ኮሎኔል በርሀ ኤልያስ ገብረኣብ ሎሚ 28 ሓምለ ኣብ መበል 64 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሓምለ ናይ 1974 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ በርሀ፣ ኣብ ቃልስን ናጽነት ኣብ ተዋጋኢ ሰራዊት ክሳብ ብጽፍሒ ኣዛዚ ቦጦሎኒ፣ ኣብ ምኽባር ሉዓላውነትን መደባት ህንጸት ሃገርን ድማ ብደረጃ ኣዛዚ ብርጌድ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ኮሎኔል በርሀ ኤልያስ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 28 ሓምለ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል እዚ ህዝባዊ ሰራዊት ብመስዋእቲ ገዲም ተጋዳላይ ኮሎኔል በርሀ ኤልያስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ቀንዲ ጠንቂ ናይቲ እናወሰኸ ዝመጽእ ዘሎ ናህሪ ዋጋታት መሰረታዊ ሃለኽቲ ነገራትን ነዳድን ሳዕቤናቱን ሃገራት ምዕራብ ምዃነን ሚኒስተር ጉዳያት ወጻኢ ሰርጌይ ላቭሮቭ ገሊጹ። ሚኒስተር ላቭሮቭ ነዚ ዝሓበረ ከም ኣካል ናይቲ ኣብ ኣርባዕተ ሃገራት ኣፍሪቃ ዘካየዶ ናይ ሽዱሽተ መዓልታት ዑደት ትማሊ 27 ሓምለ ኣብ ከተማ ኣዲስ ኣበባ ምስ ሰበ ስልጣን ኢትዮጵያን ወከልቲ ኣባል ሃገራት ሕብረት ኣፍሪቃን ኣብ ዘካየዶ ርክብ እዩ። ኣህጉራዊ ቅልውላው ዕዳጋታት መግብን ካልኦት መሰረታዊ ሃለኽቲ ነገራትን፣ ይቕሬታ፣ ምስ ለብዒ ኮቪድ-19 ከም ተበገሰ ዝጠቐሰ ሚኒስተር ላቭሮቭ፣ ናይዚ ጠንቂ ድማ ነቲ ለበዳ ንምቁጽጻር ዝውሰድ ዝነበረ ተረርቲ ስጉምትታት፣ ከምኡውን ሃገራት ምዕራብ ትሕጀአን ንምዕባይ ዘካየድኦ ዘይምኽኑይ ሸመተ መሰረታዊ ጠለባት ህይወት ዘንቀሎ ምዃኑ ኣረዲኡ። ኲናት ዩክሬን ነቲ ኩነታት ተወሳኺ ተጽዕኖ ከም ዝፈጠረሉ ዝሓበረ ሚኒስተር ላቭሮቭ፣ እዚ ግን በቲ ሩስያ ኣብ ልዕሊ ዩክሬን ተካይዶ ዘላ ወተሃደራዊ ስርሒት ዘይኮነ፣ በቲ ሃገራት ምዕራብ ኣብ ልዕሊ ሩስያ ዘጽንዐኦ በይናዊ እገዳታት ዝሰዓበ ከም ዝኾነ ገሊጹ። ሩስያን ዩክሬንን ኣቋሪጹ ዝጸንሐ ብጸሊም ባሕሪ ዝካየድ ዝሰደድ ፍርያት ዩክሬን ዝኾነ ኣእካልን ጥረታትን ዳግማይ ክጅምር ዘኽእል ስምምዕ ብምኽታመን፣ እቲ ሕጽረት ቀረብ ክቃልል ተስፋ ከም ዘሎ እዩ ዝሕበር። ሚኒስተር ላቭሮቭ ኣብ ኢትዮጵያ፣ ግብጺ፣ ሪፓብሊክ ኮንጎን ኡጋንዳን ምብጻሕ ከም ዝፈጸመ ይፍለጥ። ሰሜን ኮርያ ሉዓላውነታ ንምውሓስ ኒውክሌሳዊ ፈተነ ከተካይድ ከም እትኽእል ፕሬዚደንት ኪም ጆን ኡን ኣጠንቂቑ። ፕሬዚደንት ኡን ነዚ መጠንቀቕታ እዚ ዘመሓላለፈ ብምኽንያት ዝኽሪ መበል 69 ዓመት ምዝዛም ውግእ ኮርያ ትማሊ 27 ሓምለ ኣብ ዝሃቦ መግለጺ እዩ። ኣሜሪካን ደቡብ ኮርያን ንጸጥታ ሃገሩ ኣብ ሓደጋ ዘእቱ ወተሃደራዊ ንጥፈታት የካይዳ ከም ዘለዋ ዝወቐሰ ፕሬዚደንት ኡን፣ ሰሜን ኮርያ ተጻብኦታት ንምግታእ ነቲ ሓደገኛ ኣጽዋር ክትፍትኖ ከም ትኽእል ኣሚቱ ኣሎ። ኣሜሪካን ደቡብ ኮርያን ብሰንኪ ለበዳ ኮሮና ቫይረስ ወንዚፈንኦ ንዝጸንሓ ሓበራዊ ልምምድ ኣብዚ ቅንያት እዚ ድሕሪ ምጅማረን ሰሜን ኮርያ ከም ዝኾነነቶ ይፍለጥ። ምጅማር እቲ ወተሃደራዊ ልምምድ ንቅልውላው ሓውሲ ደሴት ኮርያ መሊሱ ከኹርሮ ከም ዝኽእል ንምዕባሌታቱ ብቐረባ ዝከታተሉ ወገናት ይእምቱ። ኣብዚ ዓመት እዚ ሓያሎ ፈተነታት ሚሳይል ዘካየደት ሰሜን ኮርያ ድሕሪ 2017 ኒክለሳዊ ኣጽዋር ከም ዘይፈተነት ጸብጻባት ይሕብሩ። ኤውሮጳዊ ሕብረት ንትግባረ ኒውክሌሳዊ ስምምዕ ኢራን ብዝምልከት ዝሓሸ ዝበሎ እማመ ከም ዝነደፈ ኣፍሊጡ። ጸሓፊ ፖሊሲ ጉዳያት ወጻኢ ናይቲ ሕብረት ጆሴፍ ቦረል ትማሊ 27 ሓምለ ምስ ሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብዱላህያን ኣብ ዘካየዶ ናይ ቴሌፎን ዝርርብ፣ እዚ ሓድሽ እማመ ኣቐዲሙ ካብ ዝተኻየደ ዲፕሎማስያዊ ጻዕርታት ዝሓሸ ውጽኢት ክህልዎ ተስፋ ከም ዘለዎ ገሊጹ። ሚኒስተር ጉዳያት ወጻኢ ኢራን ሑሴን ኣሚር ብወገኑ፣ እቲ እማመ ኣብ ልዕሊ ኢራን ጸኒዑ ንዘሎ እገዳ ክለዓል ኣበርክቶ ምስ ዝህልዎ፣ ሃገሩ ብእወታ ከም ትቕበሎ ኣፍሊጡ ኣሎ። ይኹን እምበር፣ ዝርዝራት ናይቲ ሓድሽ እማመ ዛጊት ኣይተሓበረን ዘሎ። ንትግባረ እቲ ኣብ 2015 ዝተኸተመ ኒክሌሳዊ ስምምዕ ብዝምልከት ክካየድ ዝጸንሐ ዲፕሎማስያዊ ጻዕርታት ዛጊት ዝጥቀስ ፍረ ከም ዘይተረኽቦ ጸብጻባት የረድኡ። ኣሜሪካ ኣብ ልዕሊ ሃገሩ ዘጽደቐቶ በይናዊ ዘይሕጋዊ እገዳ ከተልዕሎ ብዘይምኽኣላ፣ ትግባረ እቲ ስምምዕ ክረጋገጽ ከም ዘይከኣለ እዩ መንግስቲ ኢራን ዝወቅስ። ኣብ ሄይቲ ኣብ መንጎ ጉጅለታት ገበነኛታት ዝካየድ ዕጥቃዊ ግጭት ብምዕራጉ ብሰንኩ ዝስዕብ ሰብኣዊ ክሳራታትን ማሕበረ ቁጠባዊ ሽግርን ከም ዝዛየደ ተቓሊሑ። ኣብ ዝሓለፈ ሳልስቲ ኣብ መንጎቶም ጉጅለታት ንሓድሕዶም ከምኡውን ኣብ መንጎ ጉጅለታትን ፖሊስን ኣብ ከተማ ፖርት ኦ ፕሪንስ ዝተወልዐ ሓድሽ ግጭት ዘውረዶ ሰብኣዊ ክሳራታት ዘነጽር ወግዓዊ መግለጺ እኳ እንተዘየለ፣ ካብ 8 ክሳብ 17 ሓምለ ኣብታ ከተማ ብዝተወልዐ ተመሳሳሊ ዕጥቃዊ ግጭት ብውሕዱ 200 ሰባት ከም ዝሞቱ ይዝከር። እቲ ግጭት ብዝፈጠሮ ስግኣት ኣብ ከተማ ፖርት ኦ ፕሪንስ መስርሕ ምምሃርን ምስትምሃርን ተቋሪጹ ከም ዘሎ ዝሕብሩ ጸብጻባት፣ ዓሰርተታት ኣሽሓት ከም ተመዛበሉ ተሓቢሩ። ውድብ ሕቡራት ሃገራት ኣብ ልዕሊ መራሕቲ ጉጅለታት ገበነኛታት ናይ ምድስካል ንዋይን ናይ ምንቅስቓስን እገዳታት ከም ዘጽንዐ ይፍለጥ። እዚ ኣብ ሄይቲ ኣብ መንጎ ጉጅለታት ገበነኛታት ተወሊዑ ዘሎ ግጭት፣ ነቲ ብሰንኪ ተኸታታሊ ባህርያዊ ሓደጋታት ብኸቢድ ተጸልዩ ዝርከብ ማሕበረ ቁጠባዊ ኩነታት እታ ሃገር ኣዕሪግዎ ከም ዘሎ እዩ ዝግለጽ። ብዘይካዚ እቲ ግጭት ነታ ሰፊሕ ክፋላ ብሓደጋታት ምንቅጥቃጥ ምድሪ ዓንዩ ዘሎ ከተማ ፖርት ኦ ፕሪንስ ዳግም ንምህናጽ ክውሰድ ንዝጸንሐ ተበግሶታት ዓንቂጽዎ ከም ዘሎ ውድብ ሕቡራት ሃገራት ሓቢሩ። መንግስቲ ቻይና ኣብ ከተማ ውሃን ንዝተመዝገበ ሓድሽ መልከፍቲ ኮቪድ-19 ንምቁጽጻር ልዕሊ 1 ሚልዮን ሰባት ኣብ ዝነብሩሉ ከባቢታት እታ ሃገር ከፊላዊ ናይ ምንቅስቓስ እገዳታት ከም ዝወሰነ ኣፍሊጡ። ተርእዮ መልከፍቲ ኣብ ዝተራእየሉ ከባቢታት ዝቕመጡ ሰባት ንዝመጽእ ሳልስቲ ካብ መንበሪኦም ከይወጹ ዝኣዘዘ መንግስቲ ቻይና፣ ሰፊሕ ናይ መርመራ ስርሓት የሰላስል ከም ዘሎ ኣፍሊጡ። ኣብ ቻይና ዝምዝገብ ዘሎ መጠን መልከፍቲ ብኣህጉራዊ መለክዒታት ብዙሕ ዘስግእ እኳ እንተዘይኮነ፣ መንግስቲ ቻይና ምስ ዝኽተሎ ዜሮ መልከፍቲ ዝብል ፖሊሲ ግን እቲ ኣሃዝ ኣሻቓሊ ምዃኑ እዩ ዝግለጽ። መንግስቲ በኒን ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ፈረንሳ ዘሎ ጥንታዊ ቅርስታት ሃገሩ ክምለስ ደጊሙ ሓቲቱ። እቲ መንግስቲ ዳግማይ ነዚ ጻውዒት ዘቕረበ ፕሬዚደንት ፈረንሳ ኢማኑኤል ማክሮን ትማሊ 27 ሓምለ ኣብ ሃገሩ ምብጻሕ ኣብ ዝፈጸመሉ ኣጋጣሚ እዩ። ፈረንሳ ን26 ካብቲ ኣብ 1890ታት ካብ በኒን ዝዘመተቶ ቅርስታት ኣብ መወዳእታ 2021 ናብ መበቆል ዓዱ ከም ዝመለሰት፣ እንተኾነ ግን ኣሽሓት ቅርስታት ናይታ ኣፍሪቃዊት ሃገር ገና ኣብ ከብሕታታ ከም ዘሎ ጸብጻባት የረድኡ። መንግስቲ በኒን ምምላስ ተሪፉ ዘሎ ቅርስታት ኣብ ምድንፋዕ ዲፕሎማስያዊ ዝምድናታት ክልቲአን ሃገራት ኣገዳሲ ምዃኑ ብምጥቃስ፣ ፈረንሳ ከተቀላጥፎ ኣዘኻኺሩ ኣሎ። ልዕሊ 90 ሚእታዊት ጥንታዊ ቅርስታት ኣህጉር ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበራ ሃገራት ከም ዘሎ ጸብጻባት የረድኡ። ንሎሚ ሓሙስ 28 ሓምለ ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግመልኩም። ኣብ ትሕቲ ኮሜሳ ዝነጥፍ ፌደሬሽን ማሕበራት ደቂ ኣንስትዮ ኣብ ዋኒን ኣብ ኣስመራ ዋዕላ የካይድ ኣሎ። ሚኒስትሪ ትምህርቲ ብቕዓት መምህራን ክብ ንምባል ይሰርሕ ከም ዘሎ ሓቢሩ። ኣዛዚ ማእከል ስልጠና ሃገራዊ ኣገልግሎት ንኣባላት 35 ዙርያ ሰናይ ናይ ትምህርትን ስልጠናን ግዜ ተመንዩ። ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ናህሪ ዋጋታት ሃለኽቲ ነገራትን ነዳድን ሃገራት ምዕራብ ምዃነን ሩስያ ወቒሳ። ሰሜን ኮርያ ሉዓላውነታ ንምውሓስ ኒውክሌሳዊ ፈተነ ከተካይድ ከም ትኽእል ኣጠንቂቓ። ኤውሮጳዊ ሕብረት ንትግባረ ኒውክሌሳዊ ስምምዕ ኢራን ብዝምልከት እማመ ከም ዝነደፈ ሓቢሩ። ዝኸበርኩም ተኸታተልቲ፣ ዜና ተፈጺሙ። ብሩኽ ምሸት።